ሎሚ መጽናዕቲ መጽሓፍ ቅዱስና ካብ ሮሜ ምዕራፍ 8 ካብ ቁጽሪ 1 ክሳብ 11 እዩ ዝኸውን። ካብ ቁጽሪ 1 ክሳብ ቁጽሪ 3 ዘሎ ሓሳብ ከንብብ እየ እሞ፣ ከምቲ ጎይታ የሱስ ክርስቶስ ዝረድኣኒ፣ እቲ ኣብ ውሽጠይ ዘሎ ሓሳብ በብሓደ ከካፍለኩም እየ ኣለኹ። እንታይ ይብል? እምበኣርሲ ሕጂ ነቶም ብክርስቶስ የሱስ ዘለዉ ኩነኔ የብሎምን። እቲ ኣብ ክርስቶስ የሱስ ዘሎ ሕጊ መንፈስ ህይወት ካብቲ ሕጊ ሓጢኣት ሞትን ሓራ ኣውጺኡኒ እሞ፣ ንሕጊ ብስጋ ስለ ዝደኸመ ክገብሮ ዘይኮነሉስ፣ ኣምላኽ ንወዱ ብምስሊ ሓጢኣተኛ ስጋን ከም መስዋእቲ ሓጢኣትን ልኢኹ ነቲ ሓጢኣት ብስጋ ኮነኖ ይብለና ማለት እዩ። ናይ ሃዋርያ ጳውሎስ መልእኽቲ ናብ ሰብ ሮሚ ኣብ ሰለስተ ዓበይቲ ክፍልታት ክኽፈል ይከኣል እዩ። እቲ ቀዳማይ ክፍሊ ብዛዕባ ወንጌል ዝዛረብ ክፍሊ እዩ። እዚ ክፍሊ እዚ ካብ ምዕራፍ 1 ክሳብ 8 ዘሎ ሓሳብ ማለት እዩ። ካብ እቲ ካልኣይ ድማ ብዛዕባ ናይ እስራኤል ቦታ ወይ ድማ ስፍራ ኣብ ናይ እግዚኣብሔር ዕላማ ዘርኢ እዩ። ነዚ ድማ ካብ ምዕራፍ 9 ክሳብ 11 ብዘሎ ክፍሊ ንረኽቦ ኢና። እቲ ሳልሳይ ክፍሊ ድማ ከም ክርስትያናት ከመይ ክንነብር ከም ዘሎና ዝነግር ወይ ዝመኽረና ወይ ዝምህረና ክፍሊ እዩ። ነዚ ድማ ካብ ምዕራፍ 12 ክሳብ 15 ኣብ ዘሎ ክፍሊ ክንሪኦ ንኽእል ኢና። ምዕራፍ 8 እምበኣር መጠቓለሊ ናይቲ ወንጌል ዝብል ሓሳብ እዩ። ምዕራፍ 8 ቁጽሪ 1 ክጅምር ከሎ እንታይ ኢሉ እዩ ዝጅምር? እምበኣርሲ ሕጂ ነቶም ብክርስቶስ ኢየሱስ ዘለዉ ኩነኔ የብሎምን ኢሉ እዩ ዝጅምር። ሃዋርያ ጳውሎስ ቅድሚ ነዚ ሓሳብ ምዝራቡ ኣብ ምዕራፍ 7 ካብ 24 ክሳብ 25 እንታይ ኢሉ ነይሩ? ይዋእ ኣነ ምግዱር ሰብ፣ ካብዚ ናይ ሞት ስጋሲ መን ኮን ከድሕነኒ እዩ? ንኣምላኽ ብጎይታና የሱስ ክርስቶስ ስብሓት ይኹኖ። እምበኣርሲ ኣነ ባዕለይ ብሓሳበይ ንሕጊ ኣምላኽ፣ ብስጋይ ግና ንሕጊ ሓጢኣት እግዛእ ኣለኹ ይብል ነይሩ። ኣብ ምዕራፍ 8 ምስ መጸ ግና ኣዝዩ ዘገርምን ዘደንቕን ቃል ክዛረብ ከሎ ኢና ንሪኦ ዘለና። ኣብዚ እምበኣርሲ ሕጂ ነቶም ብክርስቶስ የሱስ ዘለዉ ኩነኔ የብሎምን ክብል ከሎ እንታይ እዩ ዝብል ዘሎ? ኢየሱስ ሕጂ ካብቲ ናይ ሞት ስጋ ኣድሒኑኒ እዩ ዝብል ዘሎ። ምዕራፍ 7 እንታይ እዩ ዝብል ነይሩ? ይዋእ ኣነ ምግዱር ሰብ፣ ካብዚ ናይ ሞት ስጋስ መን ኮን ከድሕነኒ እዩ ዝብል ነይሩ። ኣብ ምዕራፍ 8 ወይ ድማ ናብ ምዕራፍ 8 ምስ ሰገረ ግና እቲ ኣብ ምዕራፍ 7 ዝነበሮ ሕቶ ኩሉ መልሲ ከም ዝረኸበ ኢና ንርኢ። ክብሪ ንሽሙ ይኹን። ኣሜን። እቲ የሱስ ዝገበረልና ነገር ክንፈልጥ ነዚ እምበኣርሲ ሕጂ ነቶም ብክርስቶስ የሱስ ዘለዉ ኩነኔ የብሎምን ዝብል ሓሳብ ኣጸቢቕና ክንርድኦን ክንፈልጦን ኣዝዩ ኣገዳሲ እዩ። ኣብዚ ክልተ ኣገደስቲ ሕቶታት ክንሓትት ኣገዳሲ ኮይኑ ይስምዓኒ። ሕጂ ነቶም ብክርስቶስ የሱስ ዘለዉ ኩነኔ የብሎምን ክብል ከሎ እንታይ ማለት እዩ? ኩነኔ ማለት ከ እንታይ ማለት እዩ? ዝብሉ ሕቶታት ክንምልሶም ኣገዳሲ እዩ። ኣብዚ እቲ ሕጂ ዝብልን ዘለዉ ዝብል ሓሳባትን ኣዝዮም ወሰንቲ ቃላት እዮም። ኣሜን። ከምዚ እቲ ክነንብቦ ዝጸናሕና ቃል ብግልጺ ዝነግረና መን እዮም ኩነኔ ዘይብሎም? እቶም ብክርስቶስ የሱስ ዘለዉ እዮም ኩነኔ ዘይብሎም። እቶም ካብ ክርስቶስ ወጻኢ ዝኾኑ ግን ኦረዲ ኩኑናት እዮም። ኩነኔ ኣለዎም ማለት እዩ። እንድሕር ደኣ ናይ እግዚኣብሔር ቃል እምበኣርሲ ሕጂ ነቶም ብክርስቶስ የሱስ ዘለዉ ኩነኔ የብሎምን ኢሉ፣ እቶም ብክርስቶስ የሱስ ዘየለዉ ኩነኔ ኣለዎም ማለት እዩ። ሓደ ሰብ መዓስ እዩ ካብ ኩነኔ ሓራ ዝኸውን እንድሕር ኢልና፣ ኣብ ክርስቶስ የሱስ ምስ ዝህሉ ጥራይ እዩ። ስለዚ ብክርስቶስ የሱስ ምህላው ማለት ተራ ነገር ኣይኮነን ማለት እዩ። ነዚ ቃል እዚ ከጽንዕ ከለኹ ኣነ እንታይ ተማሂረ? ኣብ ክርስቶስ ምህላው ብባዕሉሲ ከም ቀሊል ነገር፣ ከም ተራ ነገር ክንወስዶ ከም ዘይብልና እየ ነዚ ክፍሊ እዚ እናጽናዕኩ ከለኹ ተማሂረ። ኣሜን። ሓደ ሰብ ከመይ ኢሉ እዩ ወይ ብኸመይ እዩ ኣብ ክርስቶስ የሱስ ክህሉ ዝኽእል? ኣብ ክርስቶስ ምህላው ማለት እንታይ ማለት እዩ? ሓደ ሰብ ነቲ የሱስ ክርስቶስ ኣብ መስቀል ቀራንዮ ዝኸፈለሉ ዋጋ ብእምነት ክቕበሎ ከሎ፣ ከምቲ ቃል ኣምላኽ ዝብሎ፣ ብልቡ ኣሚኑ ብኣፉ ነዚ ክምስክር ከሎ፣ ወይ ንየሱስ ክርስቶስ ከም ናይ ግሊ መድሓኒኡ ክቕበሎ ከሎ፣ ወዲያው ውሉድ ኣምላኽ ይኸውን። ምስቲ ጉንዲ ወይኒ ድማ ሓደ ይኸውን ማለት እዩ። ስለዚ ሓደ ሰብ ከመይ ኢሉ እዩ ወይ ብኸመይ እዩ ኣብ ክርስቶስ የሱስ ክህሉ ዝኽእል እንድሕር ኢልና፣ ብሞቱን ብትንሳኤኡን ክሓብሮ ከሎ እዩ። ኣሜን። ኣብ ክርስቶስ ምህላው ማለት እምበኣር፣ ከምቲ ኣብ ዮሃንስ 15:4 ዝብሎ፣ ምስቲ ጎንዲ ወይኒ ወይ ምስ ክርስቶስ ምጽናዕ፣ ምስኡ ንሓዋሩ ምንባር ማለት እዩ። ኣብ ዮሃንስ ምዕራፍ 15 ካብ ቁጽሪ 4 ክሳብ 6 ኸይድና ክነንብብ ከለና እንታይ ይብለና? እቲ ጉንዲ ወይኒ ኣነ እየ፣ ጨናፍር ከኣ ንስኻትኩም ኢኹም። ብጀካይ ሓንቲ እኳ ክትገብሩ ኣይትኽእሉን ኢኹም። እቲ ኣባይ ዝጸንዕ፣ ኣነ እውን ኣብኡ፣ ንሱ እዩ ብዙሕ ፍረ ዝፈሪ። እቲ ጉንዲ ወይኒ ኣነ እየ፣ ጨናፍር ከኣ ንስኻትኩም ኢኹም። ብጀካይ ሓንቲ እኳ ክትገብሩ ኣይትኽእሉን ኢኹም እሞ፣ እቲ ኣባይ ዝጸንዕ፣ ኣነ እውን ኣብኡ፣ ንሱ እዩ ብዙሕ ፍረ ዝፈሪ። ኣባይ ዘይጸንዕ ዘበለ ከም ጨንፈር ንወጻኢ ተደርብዩ ይነቅጽ፣ ኣኪቦም ናብ ሓዊ ይድርብዮ እሞ ይነድድ ይብለና። ካብዚ ቃል እንርድኦ እንታይ እዩ? እቲ ኣብ ክርስቶስ ምጽናዕ ናትና ግደ ከም ዝኾነ እዩ። ካልእ ድማ እንታይ ኢና ካብዚ ቃል እዚ ንርዳእ? ዘይምጽናዕ እውን ከም ዘሎ ኢና ካብዚ ቃል እዚ ንርዳእ። ስለዚ ክሳዕ ኣብኡ ዝጸናዕና ብዙሕ ፍረ ክንፈሪ ኢና። ምኽንያቱም ንሕና ኣብ ክርስቶስ የሱስ ክንጸንዕ ከለና ንሱ እውን ኣባና ስለ ዝጸንዕ ማለት እዩ። እንድሕር ግና ኣብኡ ዘይጸኒዕና፣ ንሱ ብዘይ ፍቓድና ምንም ክገብር ስለ ዘይከኣሎ ኣባና ኣይጸንዕን እዩ። እቲ ሕጂ ዝብል ቃል፣ ቅዱሳን ጽቡቕ ጌርኩም ስምዑኒ፣ ምኽንያት ኣለኒ ነዚ ኩሉ ዝዛረቦ ዘለኹ። እቲ ሕጂ ዝብል ቃል ኩሉ ሳዕ ኣብ ክርስቶስ የሱስ ክንህሉ ከም ዘሎና እዩ ዝሕብረና። ኣሜን። ሃዋርያ ጳውሎስ እንታይ ኢሉ? እምበኣርሲ ሕጂ ነቶም ብክርስቶስ የሱስ ዘለዎ ኩነኔ የብሎምን ኢሉ። እቲ ሕጂ ዝብል ቃል ናይ ሎሚ ስታተስ ናትካ እዩ ዘርኢ። ሎሚ ኣበይ ኣለኻ እዩ ዘርኢ። ኣሜን ዶ? እቲ ሕጂ ዝብል ቃል ኩሉ ሳዕ ኣብ ክርስቶስ የሱስ ክንህሉ ከም ዘሎና እዩ ዝሕብረና። ከምዚ ኣብ ላዕሊ ክንሪኦ ዝጸናሕና፣ ምስ ክርስቶስ የሱስ ምህላው ማለት ናይ ሓደ ግዜ ጉዳይ ኣይኮነን። እቲ ዝጸንዕ ዝብል ቃል ኮነ እቲ ዘለዉ ዝብል ቃል ብዛዕባ ንሓዋሩ ኣብ ክርስቶስ ምጽናዕ ወይ ምህላው እዮም ዝዛረቡ። ጎይታ እቲ ውጽእ ካብ ዝኾነ ክርስትና ሎሚ ይገላግለና። ኣሜን ዶ? ፍረ ዘይምህላው ናይ ምንታይ ምልክት እዩ እንድሕር ኢልና፣ ኣብ ክርስቶስ ናይ ዘይምጽናዕ ምልክት እዩ። ፍሬ ኣልባ ምዃን፣ ፍረ ዘይብሉ ህይወት ምንባር ማለት ኣብ ህይወትና ፍረ ዘይምህላው። ጎይታ የሱስ ክርስቶስ ፍረ ክንፈሪ እዩ ጸዊዑና፣ ፍረ ክንፈሪ እዩ ነዚ መዲቡና። ኣብ ናይ ክርስትና ህይወትና ፍረ ዝበሃል ኣብ ህይወትና ዘይምህላው ናይ ምንታይ ምልክት እዩ እንድሕር ኢልና፣ ኣብ ክርስቶስ ናይ ዘይምጽናዕ ምልክት እዩ። የሱስ ባዕሉ እዩ ኣብ ዮሃንስ 15:5፣ "እቲ ጉንዲ ወይኒ ኣነ እየ፣ ጨናፍር ከኣ ንስኻትኩም ኢኹም። ብጀካይ ሓንቲ እኳ ክትገብሩ ኣይትኽእሉን ኢኹም እሞ፣ እቲ ኣባይ ዝጸንዕ፣ ኣነ እውን ኣብኡ፣ ንሱ እዩ ብዙሕ ፍረ ዝፈሪ" ኢሉ። ስለዚ ኣብ ክርስቶስ ኮይንካ ዘይምፍራይ የለን። ሎሚ ህይወትና ምፍታሽ ኣዝዩ ኣገዳሲ እዩ ቅዱሳን። ነዚ ቃል እዚ ክነንብብ ኮለና ኮነ ነዚ ቃል እዚ ክንሰምዕ ኮለና፣ በዚ ቃል እዚ ጌርና ንርእስና ክንፍትሽ ብጣዕሚ ኢምፖርታንት እዩ። ቅዱሳን፣ ፍሩትፉል ዲና? ፍረ ንፈሪ ዶ ኣለና? ኣብ ክርስቶስ ኮይንካ ዘይምፍራይ፣ ኣብ ክርስቶስ ሓሊኻ ብዘይ ፍረ ምዃን ዘይከይድ እዩ። ምስቲ ጉንዲ ዘይከይድ ባህሪ እዩ። ምስቲ ጉንዲ ዝተጣበቐ ሰብ፣ ኣብቲ ጉንዲ ዝጸንዐ ሰብ ፍረ ከፍሪ ናይ ግድን እዩ። ነቲ ጉንዲ ዝመስል ፍረ ክፈሪሲ ናይ ግድን እዩ፣ መስት እዩ። ሃዋርያ ጳውሎስ እምበኣርሲ ሕጂ ነቶም ብክርስቶስ የሱስ ዘለዉ ኩነኔ የብሎምን ካብ በለና፣ ኩነኔ ማለት እንታይ ማለት እዩ? ስለምንታይ እዮም እቶም ብክርስቶስ የሱስ ዘለዉ ኩነኔ ዘይብሎም? ኣነ ንስኻትኩምን ቅድሚ ንክርስቶስ ምፍላጥና ኣብ ትሕቲ ፍርዲ ንነብር ሰባት ኢና ነርና። ሓቀይ ዶ? ከምቲ ኣብ ኤፌሶን 2 ካብ 1 ክሳዕ 3 ዝብሎ፣ ኣነ ንስኻትኩምን ብበደልናን ብኣበሳናን ምዉታት ዝነበርና፣ ነቲ ናይ ስጋን ናይ ሓሳባትን ድሌት እናገበርና፣ ብትምኒት ስጋ ንነብር ዝነበርና፣ ብባህሪና ደቂ ቁጥዓ ዝነበርና ሰባት ኢና ነርና። በዚ ምኽንያት ድማ ኣብ ቅድሚ እግዚኣብሔር ብኹሉ ነገር ዝተኾነና፣ ማለት ኣብ ትሕቲ ፍርዲ ሞት ንነብር ሰባት ኢና ነርና። ምኽንያቱም ኣስባ ሓጢኣት ሞት ስለ ዝኾነ ማለት እዩ። ኣብ ኤፌሶን 2 ካብ 1 ክሳዕ 3 ቀደም ከመይ ከም ዝነበርና እዩ ዝዛረብ። እንታይ ኢሉ? ንስኻትኩም ቀደም ከም ንብረት እዛ ዓለም እዚኣ፣ ከምቲ መንፈሱ ሕጂ ኣብቶም ደቂ ዘይምእዛዝ ዝገብሮ ዘሎ ሓለቓ ስልጣን ኣየር እተመላለስኩም፣ ብበደልኩምን ብኣበሳኹምን ምዉታት ዝነበርኩም፣ ንዓኻትኩም እንታይ ገበረኩም ይብለና? ህያዋን ገበረኩም ይብለና። ንሕና ኩላትና ኸኣ ነቲ ናይ ስጋን ናይ ሓሳባት ድሌትን እናገበርና፣ ቀደም ብትምኒት ስጋና ምሳታቶም ንነብር ነበርና። ከምቶም ካልኦት እውን ብባህሪና ደቂ ቁጥዓ ነበርና። ኣምላኽና እምበኣር ካብዚ ኩነኔ ወይ ፍርዲ እዩ ብወዱ የሱስ ክርስቶስ ገይሩ ሓራ ኣውፂእና። ክብሪ ንጎይታ ይኹን። ኣሜን ዶ? ስለዚ ካብ ኩነኔ ሓራ ምዃን ማለት እንታይ ማለት እዩ እንድሕር ኢልና፣ ካብ ዝኾነ ዓይነት በደል ሓራ ምዃን፣ ነፃ ምዃን ማለት እዩ። ብኸመይ ካብ ኩነኔ ሓራ ከም ዝኾንና ሃዋርያ ጳውሎስ ኣብ ቁፅሪ 2ን 3ን ክዛረብ ከሎ እንታይ ኢሉ? እቲ ኣብ ክርስቶስ የሱስ ዘሎ ሕጊ መንፈስ ህይወት ካብቲ ሕጊ ሓጢኣት ሞትን ሓራ ኣውፂእና እሞ፣ ንሕጊ ብስጋ ስለ ዝደኸመ ክገብሮ ዘይኮነሉስ፣ ኣምላኽ ንወዱ ብምስሊ ሓጢኣተኛን ስጋን ከም መስዋእቲ ሓጢኣትን ልኢኹ ነቲ ሓጢኣት ብስጋ ኮነኖ ይብለና። እዚ ቃል እዚ እንታይ ዝምህረና ወይ ዘረድኣና እንድሕር ኢልና፣ ብናይ የሱስ ክርስቶስ ሞትን ትንሳኤን ካብ ሕጊ ሓጢኣትን ሞትን ሓራ ከም ዝወፃና ወይ ድማ ካብ ኩነኔ ሓራ ከም ዝኾንና እዩ ዝምህረና። ክብሪ ንጎይታ ይኹን። በቲ ኢየሱስ ክርስቶስ ዝኸፈሎ ዋጋ ናይ መስቀል ሞት ኣነ ንስኻትኩምን ሓራ ካብቲ ሕጊ ሓጢኣትን ሞትን ሓራ ከም ዝወፃና እዩ እዚ ክነንብቦ ዝፀናሕና ቃል ዝነግረና። ክብሪ ንሽሙ ይኹን። መጽሓፍ ቅዱስና ነፍሲ ወከፍ ሰብ ኣብ ቅድሚ መንበር ፍርዲ ኣምላኽ ወይ ድማ ክርስቶስ ደው ከም ዝብል ይነግረና እዩ። ሓቀይ ዶ ቅዱሳን? ኣብ ካልኣይ ቆሮንጦስ ምዕራፍ 5 ካብ 9 ክሳብ 10 ከይድና ክነንብብ ከለና እንታይ ይብል? ነፍሲ ወከፍ ነቲ ብስጋኡ ከሎ ዝገበሮ ሰናይ ኮነ ወይስ እከይ ምእንቲ ክቕበል፣ ኩላትና ኣብ ቅድሚ መንበር ፍርዲ ክርስቶስ ብግዲ ክንገሃድ ኢና። ስለዚ ድማ ኣብ ስፍራና እንተ ኣሊናስ ወይስ ኣብ ወጻኢ ንዕኡ ክንሕግሶ ንጽዕት ኣሎና ይብለና። እዚ ቃል እዚ እንታይ ዝምህረና እንድሕር ኢልና፣ ኣብ ክርስቶስ ክንነብር ኮለና ንዕኡ ማለት ንክርስቶስ ክነሐጉስ ክንጽዕት ከም ዘሎና እዩ ዝምህረና። ኣሜን ዶ? ኣነ ንስኻትኩምን እምበኣር የሱስ ካብ ሓጢኣትን ሞትን ሓራ ስለ ዘውፅኣና፣ ካብ ሞት ናብ ህይወት ስለ ዘሰጋገረና እምበር፣ ዘኾንነና ስራሕ ስለ ዘይሰራሕና ወይ ስለ ዘይብልና ኣይኮናን ካብ ኩነኔ ሓራ ኮይንና። ኣሜን ዶ ቅዱሳን? ኣነ ንስኻትኩምን ካብ ኩነኔ ሓራ ዝኾና እምበኣርሲ ሕጂ ነቶም ብክርስቶስ የሱስ ክርስቶስ ዘለዉ ኩነኔ የብሎምን፣ ካብ ኩነኔ ነፃ እዮም ዝተባሃልና፣ ኣነ ንስኻትኩምን ዘኾንነና ስራሕ ስለ ዘይብልና ወይ ድማ ዘኾንነና ነገር ስለ ዘይገበርና ዘይኮነስ፣ ኢየሱስ ክርስቶስ ንኣይን ንኣኻትኩምን ዋጋ ስለ ዝኸፈለልና ኢና ካብቲ ኩነኔ ሓራ ኮይንና። ኢየሱስ ክርስቶስ ጎይታ እዩ። ኣሜን። እግዚኣብሔር ኣምላኽ ንወዱ ኢየሱስ ክርስቶስ ክኹንኖ ስለ ዘይክእል፣ የሱስ ድማ ንርእሱ ክኹንን ስለ ዘይኮነሉ፣ ማለት እቲ ዝኹንን ባዕሉ ስለ ዝኾነ ኢና ንሕና እቶም ብክርስቶስ የሱስ ዘለና ኩነኔ ዘይብልና። ኢየሱስ ክርስቶስ ጎይታ እዩ። ኣሜን። ኣብ ሮሜ 8:14 ከይድና እንድሕር ኣንቢብና፣ እቲ ዝኹንን ባዕሉ ኢየሱስ ክርስቶስ ከም ዝኾነ ይነግረና። ስለዚ ኢየሱስ ክርስቶስ ነቶም ኣብኡ ዝተማዕቆቡ፣ ንዕኡ ከም ግሊ መድሓኒኦም ዝተቐበሉ፣ ማለት ንርእሱስ ክኹንን ስለ ዘይኮነሉ ኢና ንስኻትኩምን ካብ ኩነኔ ሓራ ኮይና። ኢየሱስ ክርስቶስ ጎይታ እዩ። ኣሜን ዶ? ኣብዚ እንታይ እዩ ዝብል ዘሎ? ንሕና ማለት እቶም ኣብ ክርስቶስ የሱስ ዘለና፣ ክርስቶስ ካብ ሕጊ ሓጢኣትን ሞትን ሓራ ኣውፂኩም እዩ ዝብለና ዘሎ። ኢየሱስ ክርስቶስ ጎይታ እዩ። የሱስ ንሓጢኣተኛታት ክኹንን ዘይኮነስ ንሓጢኣት ክኹንን እዩ ናብ ምድሪ መፂኡ። ኣሜን፣ ኣሜን ዶ ቅዱሳን? የሱስ ንሓጢኣተኛታት ክኹንን ዘይኮነስ ንሓጢኣት ክኹንን እዩ ናብ ምድሪ መፂኡ። የሱስ ንሓይሊ ሓጢኣት ክቐትል፣ ንዓይን ንኣኻትኩምን ድማ ህይወት ክህብ እዩ ናብ ምድሪ መፂኡ። ኢየሱስ ክርስቶስ ጎይታ እዩ። የሱስ ክርስቶስ እቲ ሕጊ ዝጠልቦ ዘበለ ክልቲኡ፣ ማለት እቲ ትእዛዛቱን መቕጻዕቱን ብህይወቱን ብሞቱን ኣማሊእዎ እዩ። ኣብ መስቀል ቀራንዮ ተፈጸመ ምስ በለ ኩሉ ተፈጺሙ እዩ። ክብሪ ንጎይታ ይኹን። ስለዚ ኸኣ ኢና ኣነን ንስኻትኩምን ካብ ኩነኔ ነጻ ዝኾንና። ኢየሱስ ጎይታ እዩ። ኣሜን ዶ? እቲ ኢየሱስ ክርስቶስ ንነፍሲ ወከፍና ዝገበሮ ወይ ድማ ዝወዓሎ ውዕለት ከም ቀሊል ከም ተራ ነገር ክንወስዶ የብልናን። ኢየሱስ ጎይታ እዩ። ኣብዚ ነፍሲ ወከፍና ክንፈልጦን ክንርድኦን ዘሎና ነገር እንታይ እዩ? ልክዕ እዩ፣ ከም ክርስትያናት ወይ ከም ሰዓብቲ ክርስቶስ ኩሉ ሳዕ ብመንፈስ እምበር ብስጋ ክንመላለስ ኣይግብኣናን እዩ። ኣይ ሓቀይ ዶ ቅዱሳን? እንተኾነ እቲ ንዓይን ንዓኻትኩምን ካብ ኩነኔ ሓራ ዝገበረና ግን ንሱ ኣይኮነን። እቲ ብመንፈስ ምምላስ ዘይምምልላስ ኣይኮነን ንዓይን ንዓኻትኩምን ካብ ኩነኔ ሓራ ገይሩና። ኣሜን ዶ ቅዱሳን? እዚ ክንፈልጦ ይግብኣና እዩ። ንዓይን ንዓኻትኩምን ካብ ኩነኔ ሓራ ዝገበረና እቲ ኣብ ክርስቶስ የሱስ ዘለና ስፍራ ወይ ቦታ እዩ። ኣሜን ዶ? ብሓጺሩ ንሕና ካብ ኩነኔ ሓራ ዝኾንና የሱስ ኣብ ክንዳና ስለ ዝተኾነነልና እዩ። ኣሜን። ንሱ ኣብ ክንዳና ስለ እተኾነነ ኢና ንሕና ካብ ኩነኔ ሓራ ኮይንና። ክብሪ ንጎይታ ይኹን። ኣሜን ዶ? ብመንፈስ ስለ ዝተመላለስካ፣ ስለ ዘይተመላለስካ፣ ሓጢኣት ስለ ዝገበርካ፣ ስለ ዘይገበርካ ኣይኮነን። የሱስ ክርስቶስ ኣብ ክንዳኻ፣ ኣብ ክንዳኺ፣ ኣብ ክንዲ ነፍሲ ወከፍና ዋጋ ስለ ዝኸፈለ ኢና ኣነን ንስኻትኩምን ካብ ኩነኔ ሓራ ወፂና። ኢየሱስ ጎይታ እዩ። ኣሜን ዶ? ካብ ቁጽሪ 4 ክሳብ 11 ከምዚ ይብል፣ ኣባና ብመንፈሱ እምበር ብስጋ ኣብ ዘይንመላለስ፣ እቲ ድሌት ሕጊ ከምኡ ኮይኑ ክምላእ እዩ። ስጋውያን ዘበሉ ነቲ ናይ ስጋ እዮም ዝሓስቡ፣ መንፈሳውያን ግና ነቲ ናይ መንፈስ እዮም ዝሓስቡ። እቲ ሓሳብ ስጋ ምስ ኣምላኽ ጽልኢ ብምዃኑ ነቲ ሕጊ ኣምላኽ ኣይግዝኦን ኣይኮነሉን ድማ እዩ። እሞ ስለዚ እቲ ሓሳብ ስጋ ሞት እዩ፣ እቲ ሓሳብ መንፈስ ግና ህይወትን ሰላምን እዩ። እቶም ብስጋ ዘለዉ ንኣምላኽ ከስምርዎ ኣይኮነሎምን እዩ። ንስኻትኩም ግና መንፈስ ኣምላኽ ሓዲሩኩም እንተሃልዩስ ብመንፈስ እምበር ብስጋ ኣይኮንኩምን ዘለኹም። እቲ መንፈስ ክርስቶስ ዘይብሉ ሰብ ግና ንሱ ናቱ ኣይኮነን። ክርስቶስ ኣባኻትኩም እንተሃልዩ ግና እቲ ስጋ ብሰሪ ሓጢኣት ሙት እዩ፣ እቲ መንፈስ ግና ሳላ ጽድቂ ህይወት እዩ። ናይ እቲ የሱስ ካብ ሙታት ዘተንስኦ መንፈስ ኣባኻትኩም ሓዲሩ እንተሃልዩ ግና፣ እቲ ንክርስቶስ የሱስ ካብ ሙታት ዘተንስኦ ንሱ ነቲ መዋቲ ስጋኹም በቲ ኣባኻትኩም ሓዲሩ ዘሎ መንፈስ ገይሩ ህያው ክገብሮ እዩ ይብለና። ኣብዚ ሃዋርያ ጳውሎስ እንታይ እዩ ዝብል ዘሎ እንድሕር ኢልና፣ ብመንፈስ ክንመላለስ ኮለና ብመንፈስ ስለ ንምራሕ እቲ መንፈስ ዝደልዮ ኢና ንገብር እዩ ዝብለና ዘሎ። ኣሜን ዶ? ብመንፈስ ዝምራሕ ሰብ በቲ ዝመርሖ መንፈስ ይምራሕ ስለ ዘሎ እቲ መንፈስ ዝደልዮ እዩ ዝገብር እዩ ዝብለና ዘሎ። ዋላ እኳ ኣነ ንስኻትኩምን ፍጹማት እንተዘይኮንና ብመንፈስ ኣብ ንምርሓሉ እዋን ብዛዕባ ናይ ኣምላኽ ነገር ኢና ንሓስብ፣ ብዛዕባ ናይ እግዚኣብሔር ነገር ከኣ ኢና ንገብር። ኢየሱስ ጎይታ እዩ። ኣሜን። ብመንፈስ ክንመላለስ ከለና ጥራይ ኢና ትምኒት ስጋ ዘይንፍጽም። ብመንፈስ ዘይንመላለስ እንድሕር ኮይንና ግና ትምኒት ስጋ ኢና ክንፍጽም። ኣብ ቁጽሪ 5 እንታይ ይብል? ስጋውያን ዘበሉ ነቲ ናይ ስጋ እዮም ዝሓስቡ ኢሉ። መንፈሳውያን ግና ነቲ ናይ መንፈሳውያን ዝሓስቡ ይብለና። ስጋውያን ዲና መንፈሳውያን ክንፈልጥ እንታይ ኢና ክንገብር ዘሎና እንድሕር ኢልና፣ ሓደ እቲ ክነሰላስሎ ወይ ክንሓስቦ ንውዕል ምምርማር ጥራይ እዩ። ንሓደ ሰብ ስጋዊ ድዩ መንፈሳዊ ድዩ ክትፈልጦ ወይ ድማ ንገዛእ ርእስና ክንፈልጥ እቲ ክነሰላስሎን ክንሓስቦ ንውዕል ምምርማር ኣዝዩ ኣገዳሲ እዩ። እቲ እንሓስቦ ሓሳብ መንፈሳውያን ዲና ስጋውያን ባዕሉ ይነግረና እዩ። ኣብ ምሳሌ 23:7 ሰብ ከምቲ ዝሓስቦ ከምኡ እዩ ዝብል። ብትግርኛ እንታይ ይብለና? ብላዕ ስተ ይብለካ፣ ኣብ ውሽጡ ግና ተጸባጻቢ እሞ ልቡ ምሳኻ ኣይኮነን እዩ ዝብል። ብናይ እንግሊዝኛ ነዚ ኣብ ምሳሌ 23 ቁጽሪ 7 ዘሎ እንድሕር ከይድና ኣንቢብናዮ እንታይ ይብል? "For as he thinks in his heart, so is he" ይብለና። "Eat and drink, he says to you, but his heart is not with you" ይብለና። እዚ ማለት ሰብ ከምቲ ዝሓስቦ ከምኡ እዩ። ንሕና ማለት እዚ እንታይ ማለት እዩ? ንሕና ናይቲ እንሓስቦ ውጽኢት ኢና ማለት እዩ። ቅድሚ ግብሪ ሓሳብ እዩ ዝቕድም። ስለዚ እንታይ ንሓስብ ክንፈልጥ ኣገዳሲ እዩ። መንፈሳውያን ኢና እንድሕር ንብል ኮይንና ብዛዕባ መንፈስ ክንሓስብ ኣሎና። ብዛዕባ መንፈስ እንድሕር ዘይንሓስብ ኮይንና ግና ኣውቶማቲካሊ ብዛዕባ ስጋ ምሕሳብና ዘይተርፍ እዩ። ካብ ክልቲኡ ወጻኢ ክንከውን ኣይንኽእልን ኢና። ወይ ብመንፈስ ኢና ዘለና፣ ወይ ብመንፈስ ኢና ንመላለስ ዘለና፣ ወይ ብስጋ ኢና ንመላለስ ዘለና። ካብ ክልቲኡ ወጻኢ ክንከውን ኣይንኽእልን ኢና። ኣብ ቁጽሪ 6ን 7ን እንታይ ይብለና? እቲ ሓሳብ ስጋ ምስ ኣምላኽ ጽልኢ ብምዃኑ ነቲ ሕጊ ኣምላኽ ኣይግዝኦን ኣይኮነሉን ድማ እዩ እሞ፣ ስለዚ እቲ ሓሳብ ስጋ ሞት እዩ፣ እቲ ሓሳብ መንፈስ ግና ህይወትን ሰላም እዩ ይብለና። ገላትያ 5 ካብ 16 ክሳብ 18 ከይድና ክነንብብ ኮለና እንታይ ይብል? ኣነስ ብመንፈስ ተመላለሱ እሞ ትምኒት ስጋ ኣይክትፍጽሙን ኢኹም እብለኩም ኣለኹ። ስጋ ኢሉ ነቲ ምስ መንፈስ ዝጻረር እዩ ዝምነይ። ነቲ ትደልይዎ ምእንቲ ከይትገብሩ እዚኣቶም መጻርርቲ እዮም። ብመንፈስ ተተመራሕኩም ግና ትሕቲ ሕጊ ኣይኮንኩምን ይብለና። ካብዚ እንታይ ኢና ንመሃር? እቲ ሓሳብ ስጋ ምስ ኣምላኽ ጽልኢ ከም ዝኾነ፣ ስጋ ነቲ ሕጊ ኣምላኽ ከም ዘይግዝኦን ክግዝኦን ከም ዘይኮነሉ፣ ስጋ ነቲ ምስ መንፈስ ዝጻረር ከም ዝምነ፣ ስጋን መንፈስን መጻርርቲ ከም ዝኾኑ፣ እቲ ሓሳብ ስጋ ሞት ከም ዝኾነ፣ እቲ ሓሳብ መንፈስ ህይወትን ሰላምን ከም ዝኾነ እዩ ካብዚ ቃል እዚ ንመሃር። ነዚ ፈሊጥና ብመንፈስ ክንምራሕ ከም ዘሎና ኢና ካብዚ ክፍሊ እዚ ንመሃር። ኢየሱስ ጎይታ እዩ። ኣሜን። ኣብ ቁጽሪ 8 እንታይ ይብል? እቶም ብስጋ ዘለዉ ንኣምላኽ ከስምርዎ ኣይኮነሎምን ይብለና። ዋይ? ምኽንያቱም ብስጋ ዘሎ ሰብ ብዛዕባ ስጋ እንጂ ብዛዕባ ምድራዊ እምበር ብዛዕባ ሰማያዊ ነገር ክሓስብ ስለ ዘይክእል ማለት እዩ። ካልኣይ ድማ እቲ ብስጋ ዘሎ ሰብ ነቲ መንፈስ ዝኾነ ኣምላኽ፣ ብመንፈሱ ዝግልገል ኣምላኽ ከስምሮ ኣይክእልን፣ ብፍጹም ኣይኮነሉን እዩ። ስለምንታይ እዮም እቶም ብስጋ ዘለዉ ንኣምላኽ ከስምሮ ዘይኮነሎም እንድሕር ኢልና፣ እቶም ስጋውያን ከምቲ ኣብ ላዕሊ ክንብሎ ዝጸናሕና፣ ስጋውያን እቲ ዝሓስብዎ ሓሳብ ምስ ኣምላኽ ጽልኢ ስለ ዝኾነ፣ ከምኡ ድማ ነቲ ሕጊ ኣምላኽ ክግዝእዎ ስለ ዘይኮነሎም፣ እቲ ዝሓስብዎ ሓሳብ ስጋ ስለ ዝኾነ፣ እቲ ሓሳብ ስጋ ድማ ሞት ስለ ዝኾነ እዩ ንኣምላኽ ከስምርዎ ዘይኮነሎም። ካብ ቁፅሪ 9 ክሳብ 11 ከይድና ክነንብብ ከለና ድማ እንታይ ይብል? ንስኻትኩም ግና መንፈስ ኣምላኽ ሓዲርኩም እንተ ኣልዩስ ብመንፈስ እምበር ብስጋ ኣይኮንኩምን ዘለኹም። እቲ መንፈስ ክርስቶስ ዘይብሉ ሰብ ግና ንሱ ናቱ ኣይኮነን። ክርስቶስ ኣባኻትኩም እንተ ኣልዩ ግና እቲ ስጋ ብሰሪ ሓጢኣት ምዉት እዩ፣ እቲ መንፈስ ግና ሳላ ጽድቂ ህይወት እዩ። ናይቲ የሱስ ካብ ሙታት ዘተንስኦ መንፈስ ኣባኻትኩም ሓዲሩ እንተ ኣልዩ፣ እቲ ንክርስቶስ የሱስ ካብ ሙታት ዘተንስኦ ንሱ ነቲ መዋቲ ስጋኹም በቲ ኣባኻትኩም ሓዲሩ ዘሎ መንፈስ ገይሩ ህያው ክገብሮ እዩ ይብለና። የሱስ ክርስቶስ ጎይታ እዩ። ሰብ ንጎይታ የሱስ ክርስቶስ ከም ናይ ግሊ መድሓኒ ገይሩ ክቕበሎ ከሎ እዩ መንፈስ ኣምላኽ ዝሓድሮ። ኣሜን። ካልእ ምንም ዓይነት ሚስጥር የብሉን። ሰብ ነቲ የሱስ ክርስቶስ ዝኸፈለሉ ዋጋ ብልቡ ኣሚኑ ብኣፉ መስኪሩ ክቕበሎ ከሎ እዩ ናይ እግዚኣብሔር መንፈስ ኣብኡ ወይ ድማ መንፈስ ኣምላኽ ኣብኡ ዝሓድር፣ ዳግም ዝውለድ፣ መንፈሱ ዳግም ዝውለድ። ኣብዚ ምዕራፍ፣ ካብ ምዕራፍ 8 ካብ 14 ክሳብ 15 መንፈስ ውልድነት እተቐበልና ሰባት ከም ዝኾንና እዩ ዝነግረና። ንስኻትኩምሲ ይብለና፣ ነቲ ብኡ ጌርና ኣባ ኣቦ ኢልና ንጽውዓሉ መንፈስ ውልድነት ኢኹም እተቐበልኩም እምበር መንፈስ ባርነት ከም ብሓድሽ ንፍርሓት ኣይተቐበልኩምን። ስለዚ እቶም ብመንፈስ ኣምላኽ ዝምርሑ ዘበሉ ንሳቶም ውሉድ ኣምላኽ እዮም ይብለና። ስለዚ እቲ መንፈስ ክርስቶስ ዘይብሉ መን እዩ እንድሕር ኢልና ንየሱስ ክርስቶስ ዘይተቐበሎ ሰብ እዩ። እቶም ንየሱስ ክርስቶስ ከም ናይ ግሊ መድሓኒና ዝተቐበልና ሰባት ግና መንፈስ ኣምላኽ ኣሎና። እግዚኣብሔር ይመስገን። ንስኻትኩም ግና መንፈስ ኣምላኽ ሓዲርኩም እንተሎስ፣ ሓዲርኩም ኣሎ። ብመንፈስ ኢኹም እዩ ዝብለና ዘሎ። ኣሜን። ብመንፈስ እንድሕር ኮይንኩም ድማ ብመንፈስ ተመላለሱ እዩ ናይ ሓዋርያ ጳውሎስ መልእኽቱ። ክርስቶስ ኣባኻትኩም እንተ ኣልዩ እቲ ስጋ ብሰሪ ሓጢኣት ምዉት እዩ፣ እቲ መንፈስ ግና ሳላ ጽድቂ ህይወት እዩ። እቲ ንየሱስ ክርስቶስ ካብ ሙታት ዘተንስኦ መንፈስ ኣባኻትኩም ሓዲሩ እንተ ኣልዩ፣ ሓዲሩ ኣሎ ኣባና፣ ርግጽ ሓዲሩ ኣሎ። እቲ ንክርስቶስ የሱስ ካብ ሙታት ዘተንስኦ ንሱ ነቲ መዋቲ ስጋኹም እንታይ ክገብሮ ኢሉ? በቲ ኣባኻትኩም ሓዲሩ ዘሎ መንፈስ ገይሩ ህያው ክገብሮ ይብለና። ኣብ ቆሎሴ 1:27 ከድና ክነንብብ ከለና እንታይ ይብለና? ሃብቲ ክብሩ ነዚ ምስጢር እዚ ኣብ ኣሕዛብ እንታይ ምዃኑ ከፍልጦም ንዝደልዮም ንሱን ክርስቶስ ኣባኻትኩም ተስፋ ክብሪ እዩ ይብለና። እዚ ቃል እዚ ዝነግረና እንታይ እዩ እንድሕር ኢልና፣ ክርስቶስ እቲ ተስፋ ክብሪ ኣባና ከም ዘሎ እዩ ዝነግረና። ክብሪ ንጎይታ ይኹን። ኣብ ቁፅሪ 11 እንታይ ይብል? ደጊመ ከንብቦ እየ። ናይቲ እቲ የሱስ ካብ ሙታት ዘተንስኦ መንፈስ ኣባኻትኩም ሓዲሩ እንተ ኣልዩ ግና፣ እቲ ንክርስቶስ የሱስ ካብ ሙታት ዘተንስኦ ንሱ ነቲ መዋቲ ስጋኹም በቲ ኣባኻትኩም ሓዲሩ ዘሎ መንፈስ ገይሩ ህያው ክገብሮ ይብለና። ኣብዚ እንታይ እዩ ዝብለና ዘሎ እንድሕር ኢልና፣ ከምቲ የሱስ ክርስቶስ ሞይቱ ዘይተረፈ ካብ ሙታት ዝተንስአ፣ ንስኻትኩምን ኣብ ትንሳኤ ከምኡ ብናይ ትንሳኤ ሓይሊ ክትትንስኡ ኢኹም እዩ ዝብለና ዘሎ። እግዚኣብሔር ይመስገን። ኣሜን ዶ? ከምቲ ክርስቶስ ነቲ ዘይብስብስ ስጋ ለቢሱ ዝተንስአ፣ ናይ ትንሳኤ ስጋ ለቢሱ ዝተንስአ፣ ንስኻትኩም እውን ኣብ ትንሳኤ ከምኡ ክትትንስኡ ኢኹም እዩ ዝብለና ዘሎ። ኢየሱስ ክርስቶስ ጎይታ እዩ። ጎይታ ብነገር ኩሉ ይባረኩም፣ ጸጉኡ የብዝሓልኩም። ናይ ዝሓለፈ ሰሙን መጽናዕቲና ከምዚ ይመስል ነይሩ። ናብዛ ናይ ሎሚ መጽናዕትና ክንሓልፍ ኢና። ተባረኹለይ።